ከመይ ቀኒኹም ክቡራት ተኸታተልቲ እዛ ቻነል? ቅድሚ ናብቲ ጽሑፍ ምኻደይ ነዛ ቻነል ሳብስክራይብ ጌርኩም ሞራል ትህቡ ዘለኹም እንዳመስገንኩ፣ እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ ብትሕትና ይሓትት። ትኸስርዎ ነገር ስለ ዘየለ ሳብስክራይብ ግበሩ። ኣቱም ሰባት፣ እዚ ነገር ኣባይ ጥራሕ ድዩ ዘጋጥም ዘሎ ወላ ኣብ ኩሉ እዩ? ሰበይቲ እምበር ኣሸጊራትኒ። ኣነ ድየ ፈኺሰላ ዋላ ግዜ እዩ ምርዳእ ኣብዩኒ። ፈጺምና ክንረዳዳእ ኣይከኣልናን። ሕስብ እሞ ኣብልዎ። ኣብ ፋብሪካ ሙሉእ መዓልቲ ናብዝን ናብትን ክትብል ውዒልካ፣ እሞ ኸኣ ኣብ ኤውሮጳ ዘለኹም ትፈልጥዎ ትኾኑ። ዋላ እቲ ዝቐለለ ስራሕ ትንፋስ ኣይህብን እዩ። ገልጠምጠም ኢልካ መጺኻ ሰበይትኻ ገዛ ትውዕል እንተኾይና፣ ከመይ ኢሉ ገዛ ክጸንሓካ ትደሊ? ቡን ትሰቲ እንተኾይንካ፣ ኣቕሑ ቡን ተቐራሪቡ፣ ድራር ብግቡእ ተዳልዩ፣ ገዛ ጸፊፉ፣ ነብስኻ ምስ ተሓጸብካ ትኽደኖ ክዳን ገዛ ተዳልዩ፣ ኮታስ ምስ ፍሽኽታን ድሙቕ ኣቀባብላ በዓል ቤትካ። ብሓጺሩ ገዛ ካብ እንዳ እስካቡሊ ፍልይ ክብል ኣለዎ። ማለት ንጓል ትምርዓ፣ ጸብሒ ክትሰርሕ፣ እንጀራ ክትስንክት ወይ ከኣ ከም ናይ ገዛ ሰራሕተኛ ገዛኻ ክተጻፍፍ ኣይኮንካን። ሓዳር ምምስራት ማለት ካብ ዝሙት ምግልጋል፣ ምስትያ ዶ ምስትያ እንዳበልካ ዘይተደለየ ሕማም ምጥራይን ሓጢኣት ካብ ምፍጻም ዘገላግልን ወለዶኻ ዘቐጽልን እዩ። ምክብባር፣ ምትሕልላይ፣ ንመጻምድትኻ ከም ነብስኻ ምርኣይ፣ ነዚኦም መማቕርቲ ወሰንቲ ነገራት ኣብ ግምት እንዳኣተኻ ማለት እዩ። ናተይ ህይወት ግና በንጻሩ እዩ። ዘይኮን ኮይኑን እምበር ገዛይ ካብ ምኻድ 24 ሰዓት እንተሰርሕ ኣይምጸላእኩን። ንሰብ ከልቢ ከማን ዋንኡ ደገ ውዒሉ ክምለስ ከሎ ብሃንቀውታን ብሕጉስ መንፈስ እዩ ዝቕበሎ። ንሱስ ይትረፈኒ፣ እታ ድራረይ ከማን ብግቡእ እንተዝረኽባ ምኣኸለኒ። መፍትሕ ስለ ዘለኒ እምበር ኳሕኲሐ ዝኣቱ እንተዝኸውን ኣብ ኣፍ ደገ ሓዲረ ብጥሙይ ከብደይ ንስራሕ ምኸድኩ ነይረ። እምበርከ እንትርፎ ናይ እዝኒ መስምዒ ሰኪዕኻ ኣብ ሞባይል ተገቲርካ ምውዓል ምምሳይ ቁም ነገር ኣይረኣኹላን። ንእሽተይ ስለ ዝኾነት እያ ተዓገስ ክብለኒ ከሎ ዓርከይ ብዓቕሊ ዘሕልፎ ነይረ። ናይዚኣ ግና ፍሉይ እዩ፣ ኣመና በዚሑ። ምዃን ጓል 23 ዓመት እንታይ ንእሽተይ ኮይና። በጃ ኣዴታትና ንሰብኡተን ከመይ ገይረን ይሕዛ ይገርመካ እዩ። ቁሩብ ከም ሰብ እኮ እያ ክትንቀሳቐስ ዘይትፍትን። ተምሃሪ ትብላ ጓል ዶ ኣብዚ ዓዲ ትምሃርያ ተመርዓዊ ውለዲ በላ እምበር ትብለካ። ሕራይ ሓንጎልኪ ኣብ ገዛ ኮይንኪ ብፌስቡክ፣ ዩቱብ፣ ደርፊ፣ ፊልም እንዳበልኪ ካብ ተዳኽሚ ወጺእኺ መዘናግዒ ይኮነኪ እዩ። ምስ ሰባት የላልየኪ ስርሒ እንተበልካ ሰሪሕኩም ዝኣተኹም እንታይ ቁም ነገር ክትገብሩ ርኢናኩም ኢላ ተቃጨልካ። እሞ በጃኺ ካልእ ይትረፍ ናይ ከብደይ ዝደለየ ምኾነ እንተ ገደደ ደገ ከይደ ይበልዕ። ነዚ ገዛ ግና እንዳ ሰብ ኣምስልዮ ጋሻ ይመጽእ ገለ ትብላ ይምጻእ። ንሰብ ኢለ ድየ ዝነብር ትብለካ። እንታይ እዩ እዚ? ዕሽነት ድዩ ድንቁርና ዋላስ ኣብ ልዕለይ ዘለዋ ንዕቀት እዩ? ኣቱም ሰባት ሰብ ኢለ እምበር ገለ ተመርዕየ ብዘይ ቀልዓለም ብጣዕሚ እያ ኣበሳጫትኒ ዘላ። ሕጂ እሞ ዝገደደ ናይ ዩቲዩብ፣ ኢንስታግራም፣ ፌስቡክ በዚሑ እንዳበልኩስ ቲክቶክ ከኣ ተወሲኽዎ። ጉድ እየ ረኺበ ዘለኹ። በብዓይነቱ ክዳን እንዳቀያየረት መምስ ሓድሽ ዝወጸ ደርፊ ጸለል ኮይኑ። ናይ ሜክኣፕ ዶ ናይ ሓድሽ ፋሽን ክዳን እንዳበልካ ከኣ ወጠጥ ምባል። ክዳን ብክዳኑ ከኣ ናይክ ዶ ኣዲዳስ። ኣቱም ሰባት እዛ ደሞዝናስ ፍልጥቲ እያ። ካብ ኢድ ንኣፍካ እዩ። ላም ኮይነ ድየ ክሕለበላ ዋላስ ደርሆ ኮይነ እንቋቑሖ ክወልደላ? ድክመታታ ፈሊጣ ክንዲ ስቕ ትብል ከኣ ንስድራይ ሰልዲ ዘይትሰደሎም ኢልካ ጎረቤት ክሳብ ዝርበሽ ምዕግርጋር ኣሎ። ካብ ዝገርመኩም ሓደ ኮንካ ክልተ ስለ ዘይክወን፣ ንስድራኣ ልክዕ ከም ስድራይ ርእየ መብዛሕትኡ ግዜ ብሓደ ሰደሎም። ግና እንታይ ይገበር? ሰበይቲ ፈጣሪ ባሪኹ ክህበካ ኣለዎ ክበሃል ሓቂ እዩ። ናይ ሰብ ዝበሃል የብላን። መሕሰቢታ ሸይጣ ኣብ ቲክቶክ መውፅኢ ክዳን መግዝኢ ተጠቂማትላ ይመስለኒ። ወይ ኣነ ዘይፈልጦ ሕማም ሓሚማ ከይትከውን እንድዒ። ሰበይቲ ገዛ ትጽግን ተፈርስ ዝበሃል ኣብዚኣ በጺሑ ሰበይቲ ገዛ ተፈርስ ጥራሕ ኮይኑ ረኺበዮ። ሓቆም እባ ሓደ ሓደ ሰብኡት ደገ ኣምስዮም ክመጹ። ውሽማ ኣላቶ ዘዋሪ ይበሃለለይ ኸኣ። እንታይ እሞ ዘይገበሩ እዞም ሰባት? ኣብቲ መዕረፊተይ ጽላለይ ዝበልካዮ ቤትካ ኣክንዲ ሰቲ እሾክ ተነስኒሱ እንዳጸንሓካ፣ ኣክንዲ ብፍሽክታ ጸዋግ ሰብ እንክቕበለካ፣ ኣማሲኻ ኣይኮንካን ኣብ ወርሒ ሓደ ግዜ እንተትቕልቀል እውን ኣይፍረደካን እዩ። ምዝማ ወይ ኣምሲኻ ሰኺርካ ምእታው ጽቡቕ እዩ ኣይኮንኩን ዝብል ዘለኹ። እንታይ ደኣ ጠንቁ ገለ ከም ሰበይተይ ዝኾና ኣንስቲ እየን ንምባል እየ። ብዝኾነ ጸገማተይ ብዝተኻእለኒ መጠን ካብ ገዛ ንኸይወጽእ እንዳጸዓርኩ ናብ ልባ ክትምለስ ካብ ሓደ ሽሕ ግዜ ዝኸውን ብውሕዱ ለሚነየ እየ። ኣቱም ሰባት ቆርበት እንታይ እሞ ዝበሃል? ቆርበት ሓርማዝ ድዩ ገለ? ቆርበታ ተሪር እዩ። ብሓጺሩ ቀጨጭ ኣይብላን እዩ። በዚ ሰሚዓ በቲያ ትውጽኦ። ሕጂ ሕጂ እሞ ዳርጋ ከም ሰብ ኣይትቆጽረንን። ኣታ ባዕድና እንተዝኾንሲ ሓንቲ ጽፍዒት ኣብ መስመር መእተወታ። ዝኸፍአ ነገር ከኣ ኣዋልድ ካብ ኣወዳት ፍልይ ዝበለ መሰል ኣለዎ ዝበሃል ኣበሃህላ ብጌጋ ተረዲኣቶ ኣላ። ንሰብኣይኪ ኣይተኽብሪ፣ ዝኣዘዝክዮ ክፍጽመልኪ እዩ። እንተ ደሊኺ ስርሒ፣ እንተ ዘይደሊኺ ኣይትስርሒ። ገዛ ኣይትለዓሊ፣ ዋላ ደገ ሰርሑ ይምጻእ፣ ናይ ገዛ ስራሕ ባዕሉ ክገብሮ ኣለዎ። ገለ ምስ ዝብለኪ ኣክንዲ ትረዳድኢ ንፖሊስ ደውሊ ወይ ኣፈራርሕዮ። እቲ መሰል ብኸምዚያ ገለ ካብቲ ብዙሕ ዝተረዳእቱ። ኣቱም ሰባት፣ ሕጅስ ተወዲኡኒ እዩ። 4 ዓመት ሙሉእ ተጸሚመ። ናብቲ ቅኑዕ መስመር ክትመጽእ ጽዒረ፣ ግና በቃ ሕጅስ ተወዲኡኒ። ካብ ኩሉ ንጓልና ሕማቕ ኣረኣእያ እንዳኾነታ ክትጻወሮ ኣይከኣልኩን። ጓል 3 ዓመትሲ እንታይ ሊፕስቲክ ኩሕሊ ገለ ኣድልይዋ እዩ? ኣክንዲ ዝጠቕማ ነገር ተርእያ ትምህራ፣ ግርም እባ ዘዝረኣኻዮ ማች ክዳን ዶ ገለ እንዳበልካ ፈኾስኮስ። ብዝኾነ ናይዚኣ ነገር ተዘርዚሩ ኣይውዳእን እዩ። ከምዚ ከማይ ዝወረደኩም ስቓዩ ትፈልጥዎ ኢኹም። ተጸሚመ ምኢደ ግና ማራ ንዒቓትኒ ዝግበር የለን። ደሓር ከኣ ኣብ ዘይሓሰብክዎ መዓት ከይኣቱ። በቃ ወይ ንዓይ ወይ ንቲክቶክ ምረጺ ኢለ ብሰላም ምፍላይ ይሓይሽ። ፈጣሪ ኣይትሕዘለይን ትኸውን። ወይ ምኽሪ እንተለኩም ወስ በሉኒ። ነዞም ብሕጂ ሓዳር ክትምስርቱ ትሓስቡ ዘለኹም ጽቡቕ ጌርኩም መልክዓ ዶ ገለ ዘይኮነ ጠባያ ከመዩ መንፍዓታ ልቡናኣ ርኢኹም እተዉ። ንከምዚ ከማይ ከኣ ዓቕልን ትዕግስትን ይሃበና ክሳብ ዝኸውን ዝኸውን። እተን ገለ ኣዋልድ ከኣ ቁሩብ ነዴታትክን ምሰላ። ሰላም ንኩላህኩም ይምነየልኩም። ሃወኹም ተመስገን። ንሎማዓንቲ ሒዝናዮ ዝመጻና እዚ ይመስል። እንተፈቲኹሞ ሓሳብኩም ኣብ ታሕቲ ግለጹ፣ ርእይቶኹም ጸሓፉ፣ ሳብስክራይብ ግበሩ፣ ኣይክፈሎን እዩ። ላይክ ምግባሩን ኣይትሕመቑ። ብካልእ ትሕዝቶ ክሳብ ንመጽእ ሰሰናዩ።